ክቡራት ተዓዘብቲ፣ መወዳእታ ናይዚ ብተኸታታሊ ከነቕርበልኩም ዝቐነና ምስ ኣባላት ደቂ ኣንስትዮ ኣባላት ኮርፖሬሽን ኤሌክትሪሲቲ ኤርትራ ምዃኑ እዩ። መወዳእታ እያ፣ ተኸታተልዋ። ርእይቶታትኩም ከኣ ለኣኹልና። ሕራይ ወይዘሮ ጽጋሃና፣ የቐንየለይ ዕድመ ኣኽቢርኪ ምርካብኪ። እስኺ እውን ኣብዚ ኮርፖሬሽን ኤሌክትሪሲቲ ብደረጃ ሓላፍነት ተበርክቲ ዘለኺ ኢኺ። 12 ክፍሊ ተማሂርኪ፣ ድሕሪኡ ናበይ ኢኺ ቢልኪ፣ ከመይ ኢልኪ ኢኺ ኣብዚ ትካል እዚ መጺኺ? እስከ ኣዕልልና። ሕራይ ማና የቐንየለይ፣ ነዚ ዕድል ስለ ዝሃብክና የቐንየልና። ኣብ ካምቦኒ ቤት ትምህርቲ 12 ክፍሊ ምስ ወዳእኩ፣ ዳይረክት ከለኹ ግዜ ከይወሰድኩ ንኤክስተንሽን ተግባረ እድ እየ ተኣልየ። ኣብኡ ኸኣ ን4 ዓመት ተማሂረ ማለት እዩ ብኤሌክትሪሲቲ። ኣብ 90 ግን ራብዓይ ዓመት እናተምሃርኩ ከለኹ፣ ኣብዚ እንዳ ሕጂ ጨርቃ ጨርቂ ዘሎ እንዳ ካናቴራ ንሓደ ዓመት ሰሪሐ ማለት እዩ። ኣብኡ ዋይንዲን ሰልጢነ ንሓደ ዓመት ዋይንዲን እጥቕልል ነይረ፣ ሞተር ምጥቕላል ማለት እዩ። ኣብኡ ብዙሕ ፍልጠቱ ዘሕለፈለይ ከይመስግንኮ ክሓልፍ ዘይደሊ፣ ሕጂ ብህይወት የለን፣ ተስፋ ጋብር ዘርኣይ ዝበሃል ናይ ዩኒቨርሲቲ ተምሃራይ ብዙሕ ፍልጠት የሕሊፍለይ እዩ፣ ከይመስግንኮ ክሓልፍ ኣይደልን እየ። ካብኡ 90 ተመሪቐ ማለት እዩ። ኣብ 90፣ 91 ሽዑ፣ ኣብ 90 ተመሪቕና፣ ቁሩብ ኣዋርሕ ኮፍ ኢልና ምስ ጸናሕና፣ 91 ናጽነት ኮይኑ፣ በቲ ዝተመረቕናዮ ዓውዲ ተጸዊዕና፣ ንዓሰብ ኣምሪሕና ማለት እዩ። ኣብ ዓሰብ ከኣ፣ ኣብቲ ዝተምሃርኩሉ ደረጃ፣ ኣብ ፓወር ስቴሽን፣ ከምዚ ሓይሊ መመንጨዊ ማለት እዩ፣ ኣብ ኮንትሮል ቦርድ፣ ኣብቲ መመንጨዊ ኤሌክትሪክሲ ኣብ መከፋፈሊ ከም ኦፐሬተር ኮይነ ን8 ዓመት ሰሪሐ። ካብኡ 98 ተመሪዐ ነስመራ መጽየ፣ መሊሸ እውን ናብቲ ትካል ተመሊሰ ማለት እዩ። ብናይ ምኽንያት ወራር ወያነ ግን እቲ ትካል ጠጠው ስለ ዝበለ ስራሕ ኣይነበረን። ኣብኡ ናብዚ ሕጂ ዘለኽዎ ትካል ኣመልኪተ ናብዚ ተቐቢሎምኒ ናብዚ መጽየ። ኣብዚ ሕጂ ኣብ ምንታይ ትሰርሒ ኣለኺ? ተራኽኸ ኣብቲ ስራሕ እንታይ እዩ? ኣብዚ ኸኣ ኣብ ፓወር ስቴሽን ማለት እዩ። እዚ እውን ሕጂ ኣብ ሳብ ስቴሽን ዝበሃል መከፋፈሊ ኤሌክትሪክ ኣብ ኣስመራ ኢስቲ ከም ሓላፍነት ደረጃ ናይ ሓንቲ ሽፍቲ ፎርማን ኮይነ እሰርሕ ኣለኹ። ከመይ እዩ እቲ ስራሕ? ስራሕ ኣላልየና ሕጂ። እንታይ ጥንቃቐ ይሓትት? ክብደቱ ከመይ እዩ? እንታይ ሓደገኛነት ኣለዎ? እግረ መገዱ ህዝቢ እውን ክፈልጦ ኣለዎ ትብልዮ? እቲ ስራሕ ብቐንዱ መመንጨዊኡ ካብ ሕርጊጎ እዩ። እተን ኢንጂን ኣብ ሕርጊጎ እየን ዘለዋ። ንሳተን ድማ ናይ 132 ኪሎ ቮልት እየን ዘመንጭዋ ማለት እየን። ካብኡ እዚ ናህና ዘለናዮ ክፍሊ ተቐባሊ እዩ። ኣብ ከባቢ ምምሕዳር ገዛ ማንዳ እዩ ዝርከብ። ኣብ ፊንላንድ ሚስዮን ከባቢ እቲ በረኻ ናይ ኣርባዕተ ኣስመራ እዩ ዝርከብ። ኣብኡ እቲ 132 ንኣቱ ክልተ ትራንስፎራት ኣለና። በብታራ ሰርሓ ክልቲኤን ዝተሰኣሉ እውን ኣለዋ ማለት እዩ። 132 ኣትዩ ናብ 66 ስቴፕ ዳውን ዝገብር ትራንስፎርመር እውን ኣለና ማለት እዩ። ካብ 66 ከዓ ናብ 15 ናይ ገዛውቲ ዘከፋፍል ማለት እዩ። እተን 66 ሕጂ ናብ ኣውራጃታት ዝኸዳ ናይ 66 መስመር ኣለና። ዓበይቲ ብሬከራት ማለት እዩ። መንደፈራ፣ ደቀምሓረ፣ በለዛ፣ ገጅረት ይወጻ ማለት ብ66 ወጻ። ሕጂ መንደፈራ ከይዳ ኣብኡ ከዓ 66 ኣትያ ናብ 15 ትቕይር ማለት እዩ። በለዛ እውን ከምኡ ናብ በለዛ ኣትያ ናብ 15 ትቕይር ማለት እዩ። ገጅረት እውን ከምኡ ስጋዕ ገጅረት 66 ኣትያ ካብኡ ናብ 15 ትቕይር። ደቀምሓረ እውን ኣላህና ከምኡ ማለት እዩ። ሕጂ ንሕና ኣብኡ ኮፍ ኢልና ነዚ ከም ኦፕሬተር ማለት ከምዚ ዋርድያ ኮይኑ ዝስምዖ ሰብ ኣሎ። ግን ኣዝዩ ተኣፋፊ እዩ፣ ብሓላፍነት ደረጃ ኢኻ ኮፍ ትብሎ። ማለት ህይወት ሰብ እዩ። እስኻ ዘየጥፋእካሎም ሲ ናይ መስመር ክሰርሑ ይክእሉን እዮም። ኤሌክትሪክ ሲ ቀሊል ኣይኮነን። ሓላፍነት ዘሰክም፣ ኣብ ዝኾነ መስመር ክወፍሩስ ክትሕበሩ ክትክእሉ ኣለኩም። እወ፣ በታ ናህና መስመር እንድሕ ኮይኖም ዝሰርሑ ዘለዉ ሲ ንሕብሮም ኢና፣ እሶም ከዓ ይሕብሩና እዮም መዓስ ወፍሩ። ኣቐዲሙ እዩ እቲ ወረቐት ዝመጽእ። ንዓና ዘዋፍረና እውን ኣብዚ ማእኸላይ ሳብስቴሽን ዘሎ እዩ ማለት እዩ ዝሕብረና። እቲ ብልሽት ኣባና ተኾይኑ ንሕና ኢና ንሕብሮ። እሱ ተመሊሹ ሽዑ ናይ መስመር ሓቢሩ ንሕና ከዓ ንሕበር ማለት እዩ። ሕጂ እዚ ኣዚኻ ኢኻ ክትጥንቀቕ ዘለካ ማለት እዩ። ኣይናይ መስመር እዩ ኣጥፍእ ዝብለካ ዘሎ፣ ኣይናይ መስመር እዩ ብሬከር ስሒብካ ግራውንድ ግበር ዝብለካ ዘሎ። ተሃንዲድካ ከይድካ ትሰርሖ ስራሕ ኣይኮነን፣ ኣስተውዒልካ ኢኻ። ዘይተባሃልካዮ መስመር ከይድካ ግራውንድ እንድሕር ጌርካሉ እንድሕር ኣጥፊእካዮ ሲ፣ እሱ ግን ኣጥፊእለይ ኣሎ ኢሉ እንድሕር መስመር ደይቡ ሲ ናይ ህይወት ሕቶ እዩ ማለት እዩ። ሕጂ ብምስተውዓልን ብሓላፍነትን ዝስራሕ ስራሕ እዩ ሳብስቴሽን ማለት። ሕራይ፣ ኣብ ዓሚል ክገብሮ ዘለዎ ጥንቃቐ እንታይ ኣሎ ትብሊ? ሕጂ ዓሚል ኣብዚ ዘየስተውዕሎ ነገር እንታይ ኣሎ? መስመር ተጠፊኡ ሲ ብዓቢኡ ኢመርጀንሲ ኣሎ። ናይ መስመር ሰራሕተኛታት ኣለዉ፣ ህፁፅ ረድኤት ኣለዉ። ኦፐሬተር እውን ኮፍ ኢላ ኣላ፣ ኤሌክትሪክ በዝበዝ ጠፊኡ ኢላ ክትቅበል ትውዕል። ብሓፈሽኡ ከዓኒ ማእኸላይ ሳብስቴሽን ኣሎ። እቲ ናህና ቴሌፎን ግን መን ከም ዝህቦም ስጋዕ ለይቲ ደው ኢሎም ዘሰንብዱና ሰባት ኣለዉ። እቲ ናህና ዘለናዮ ሕጂ ኣነ ዘለኽዎ ኣስመራ ኢስት እቲ ብሬከር ፍልይ ዝበለ እዩ። ሕጂ ካብቲ ናይ ቀደም ናይ ጣልያን ዝነበረስ ሕጂ ድሕሪ ናጽነት ስለ ተሰርሐ ከምዚ ቴምፖራሪ ሾርት ክመጾ ከሎስ ክፍት ኣቢሉ እዩ ዝዓጹ። ሕጂ ሰብ ሓቁ እንዲ ኤሌክትሪክ ከቋርጾ ኣይደልን እዩ። እቲ ኡ ደሎ ሰራሕተኛ ከዓኒ ክሰርሕ ከብርህ ኢሉ እዩ ዝወፍር እምበር ከጥፍእ ኢሉስ ኣይወፍርን እዩ። ባዕልኻስ ፈሊጥካ ኤሌክትሪክ ኣይተጥፍኦን ኢኻ። ንዓማዊልካስ ብምንታይ ተሐጉሶም ኢኻ ትጽዕር እስኻ? ልክዕ ከምዚ በዓል ድኳን ንድኳኑ ዘይዓጽዎ ክሽቅጥ ዋላ ለይቲ ከፊቱ ዝሓድር ከምኡ እዩ ከዓ እዚ ትካል እዚ። ከመይ ገይሩ ኤሌክትሪክ የብርህ፣ ከመይ ገይሩ ሰብ ይጥቀመሉ እሞ ገንዘብ እክብ። ንዓማዊልካስ ከመይ ጌርካ ትሕዞም ኢኻ ትጽዕር። ሕጂ ሰብ ሓደ ሓደ ግዜ ግን እንታይ ይመስሎም ድውል ኣቢሎም ሲ የሰንብዱኻ። ከምዚ ኤሌክትሪክ ሒዝዎ ሰብ ድብለካ ምጎይኻ ከተጥፍእ ኢልካ ስምዒ እስኪ እስኺ ይብሉኻ። ሽዑ እስኻ እንታይ ጠፊኡ ኣሎ ድዩ ኢልካ እንዳረኣኻ ከለኻ ዝጠፍአ ግን የለን። ወይ ኣጥፍኡና ወይ ወልዑና ብሉኻ። ሽዑ እዛ ሕጂ ስፓርክ ዝገበረት እያ ትብል። ሽዑ እስኻ ቴምፖራሪ ሾርት ምሽ ኣሎ፣ ከምዚ ማይ ክወቅዕ ከሎ ንፋስ ዘለዎ ወይ ከምዚ ህቦብላ ንፋስ ክመጽእ ከሎ ወይ ገረብ ሓደ ሓደ ግዜ ኣጋጭው ዘብሎ ጥፍእ ኢሉስ ውልዕ ዝብል ብሬከር እዩ። ሕጂ ጽቡቕ ኣይኮነን፣ ግን ኣብ ገዝኦም ብዙሕ ክስታይ የምጽአሎምኒ። ፍሪጅና ከይተቃጽሉልና፣ ከምዚ ከይተቃጽሉልና ወይ ኣጥፊእኹም ኣጥፍኡ ዝብሉስ ኣለዉ። ሕጂ ዓማዊልሲ ኣበይ ይድውሉ፣ እንታይ ይብሉ፣ እንታይ ይዛረቡስ ቁሩብ እዚ ሕልና ክገብሩ ኣለዎም ይብል ኣነ። እቲ ምጥፋእሲ ብዙሕ ነገራት ዝትንክፎ ምዃኑሲ ኮፍ ኢልካ ኣብ ገዛኻስ ክትጠፍእ ከላ ጥራሕ ኢኻ ትኹሪ። እወ። እወ። ድውል ኣቢሎም ከዓ እንታይ ይብሉ? ሕጂ ከዓ ቶታል ወፂና ኣለኹ በሉና ይብሉኻ። ንስኻ ሕጂሲ ቶታል ብምንታይ ምኽንያት ትወፅእ? ንስኻ ኢኻ ትፈልጦ እቲ ስራሕ ዘለኻ። ልክዕ እስሙስ ክኸዘልካ ስራሕሲ ድልየት ናትካ እዩ። ብፍላይ እቶም ኣብ ኢንጂን ኮይኖም ዝሰርሑ ኣብ ሕርጊጎ ዘለዉ ስኒ ብጣዕሚ እዩ። ኣነ ዓሰብ ስለ ነበርኩ 8 ዓመትሲ ዓዲ ሃሩስ ከመይ እዩ ዝፈልጦ እየ። ኣብ ኣስመራ ኣብዚ ምቾት ኢና ዘለና። እቲ ክሌማስ ደስ ዝብል እዩ። ኣብ ባፅዕ ኮይንካ ኢንጂን ማን ኮይንካ ክትሰርሕ ከለኻ ስኒ እቲ ስራሕ ስሙስ ክኸደልካ ኢኻ ትደሊ። ፈሊጥካ ተጥፍኦ፣ ፈሊጥካ ኢንጂን ተውፅኦ ምኽንያትስ የለን። ይመፀኩም እንዲ ሕማምኩም ኣውደ ዓመት ክኸውን ከሎ ተጥፍእዎ፣ ንግደት ክኸውን ከሎ ተጥፍእዎ። ደው ኢለን ከምኡ ዴታት ዝብላ ኣለዋ። ሕጂ ከዓ ሕማምኩም ጀሚሩኩም ንግደት ስለ ዝቐረበ ድዩ ወይ ኣውደ ዓመት ስለ ዝኾነ ድዩ? ኣይኮነን። ተን ኢንጂን እኮ ከዓ እሞ ከዓ ኣብ ባፅዕ ኣብ ዓዲ ሃሩስ ሓፂን ማዕረ ክንደይ ይበላሾ፣ ክንደይ ዓመት ትፀንሕ። ብዝተኻእሎ መጠን እዚ ትካልሲ እንዳፀገነ እንዳገበረ እዩ ዝኸይድ። ክበላሸወካ ስኻስ ኣይትደልን ኢኻ። ሓደ ሓደ ግዜ ከዓኒ ምልክት ህበካ እዩ። ክልተ ኢንጂን ወይ ሰለስተ ኢንጂን ዝሰርሓ ኣለዋስ እታ ሓንቲ ነታ ሓንቲ ክትድርብየላ ክትቀርብ ከላ ብዝተፈላለየ ምኽንያት ይህበካ እዩ ምልክት። ድምፂ ይቕይር እዩ። ሕጂ ስኻ እንታይ ኮንካ ዲኻ ኦፐሬተር ኮይንካ ፎርማን ኮይንካ ኮፍ ኢልካ ዘለኻ? እንዳጎየኻ ከይድካ ነታ ጥቓ ከላ ብሬከር ከተጥፍኣሲ ግቡእኻ እዩ። እንድሕር ስቕ ኢልካ ርኢኻዮ ድምፂ እንዳቐየረ ከሎ እታ ሓንቲ ምስ ሰንደወትላ ሰለስቲአን እየን ዝጠፍኣ። ሽዑ ጠቕላላ ሻዳውን ኮይንካ ትወፅእ። ሕጂ ጠቕላላ ክትወፅእ ትወስዶ ግዜ 2 ሰዓት 3 ሰዓት ከም ብሓድሽ ክትኣቱ ዶ ይሓይሽ? ወይ ዝተፈላለየ ገዛውቲ ኣጥፍእ ኣቢልካስ ነታ ትደክም ደላ ትድርብዮ ደላ ጠፊኣ ተን ክልተ ጠጠው ኢለን ክኸዳልካ? እሱ እዩ ዝሓይሽ። ሽዑ ንምንታይ ደጋጊምኩም ንዓና ተጥፍኡና? ሕጂ ንምንታይ ንሕና ኩሉ ሻዕ ንቑረፅ? እንተ ደንጎየት 15 ደቂቃ ትጠፍእ። ድሕሪኡስ ጸገማት ተራእያስ እታ ድጠፍአት ኢንጂን ክትኣቱ እያ። ድሕሪኡ ክትውልዕ ኢኻ። ኣጥፍእ ውልዕ ንዓናስ ደስ እዩ ድብለኩም እብሉ። ኣይኮነን ግን። ስቕ ኢልካ ርኢኻዮ ሰለስቲአን ተለኻኺመን ክኸዳ ነዊሕ ሰዓት ክትጸንሕ ዲኻ ድሕሸካ ጠቕላላ ኤሪትራ ክጠፍእ ወይሲ ሰለስተ ኣርባዕተ ከባቢ ከፊትካ ከተድሕን? እቲ ምርጫ፣ እቲ ክእለት ኣባኻ እዩ ደሎ ምሽ? ሰብ ግን እዚ ኣይፈልጦን እዩ። ሕጂ ትዕግስቲ እውን የድልየካ እዩ። ኣብ ሳብስተሽን ኮይንካ ዕጉስ ሰብ፣ ምቕሉል ሰብ ክትከውን የድልየካ እዩ። እዚ ኩሉ ሃልኪ ኣለዎ። ተወሳኺ ኸኣ እዚ ትብልዮ ዘለኺ ጽዕነት እዩ ንባዕሉ ደደው ኢሉ ሰብ ከሸግረኪ። ዘለኪ ፍቕሪ ኣብቲ ሞያ ከመይ እዩ? ወይስ ብኸመይ ኢለ ዝኣተኽዎ ሞያ ኢልኪ ትጠዓሲ ዶ? እውይ፣ ብጣዕሚ እየ ዝፈትዎ ኣነ። ገና ኣብ 12 ውድእ መስ ኣበልኩሲ፣ ኮምብላስየኒ ገይሮም ኣብ ባሎ ተሰቒሎም ክሪኦም ከለኹ፣ እዚ ሞተር ዋይንዲንግ ከዓ ክጥቕልሉ ክርኢ ከለኹ፣ ኣብ ሓደ ሓደ ትካላት ናይ ግሊ ምሽ ኣለዉ፣ ጠጠው ኢለ እየ ዝርኢ፣ ደስ እዩ ዝብለኒ። ሕጂ እቲ ሕልመይ ስለ ዝኾነ እዩ መስለኒ፣ ንኤሌክትሪክ መሪጸ 4 ዓመት ዝተምሃርክዎ። ሕጂ ንስርሐይ ብጣዕሚ እየ ዝፈትዎ፣ የፍቅሮ እየ ኸዓ። ብዙሕ እውን ዕረፍቲ ይወስድኒ፣ ሓለፍተይ ይፈልጡኒ። ካብቲ ስራሕ ክእለ ብዙሕ ኣይፈቱን እየ። ይናፍቖ፣ ብጣዕሚ እየ ዝናፍቖ። ጽቡቕ እሞ፣ ዝተረፈ ኣሎ ክውስኾ ትብልዮ እንተልዩ፣ ዕድል ክበኪ፣ ሓሳባት እንተለኩም ኣብቲ ሞያኣ፣ ኣብቲ ስርሓ። የቐንየልና እዚ ኣብዚ ዝዓደምክና ብዛዕባ እዚ ሳብስቴሽን ክትዛረቦ ጸኒሕሲ፣ ሳብስቴሽን ሓያል እዩ ማለት ቀሊል ስራሕ ኣይኮነን። ከም ዋርድያ ዘይኮነሲ ናይ ሰብ ህይወት ትዕቅበሉ እዩ። ምክንያቱ እዚ ኩሉ መስመራት ብኡ እዩ ዝሓልፍ፣ ብሳብስቴሽን እዩ ዝሓልፍ። እሱ ከዓኒ ተጥፍኦ ሲ ንምንታይ ይጠፍእ? እቲ ቴክኒክ እቲ ኣብኡ ዘሎ ሰብ እዩ ዝፈልጦ። ግን ሰብ እንታይ ይመስሎ ሕጂ? ከም ዝፈሊጥካ ተጥፍኦ ዘለኻ መስሎ፣ ግን ከምኡ ኣይኮነን። ምክንያቱ ናይ ቴክኒክ ስራሕ ስለ ዝኾነ እቲ ዝጠፍኣሉ ምክንያት እቲ ኣብኡ ዘሎ ስለ ዝፈልጥ ንምንታይ ጠፊእና ኢሉ ሰብ ብዙሕ እዩ ዘዕገርግር። ሕጂ ከም ዝበለቶ ሲ ናይ ብሓቂ እሱ ከቢድ ስራሕ እዩ፣ ቀሊል ስራሕ ኣይኮነን። ሓንቲ ከዓ ክብላ ዝደለይኒ ንተዓዛባይ ብዛዕባ እዚ ናይ ኣብ ትራንስፎርመር ደይብካ ምውላዕ ሲ ሓደጋ እዩ፣ ከቢድ ሓደጋ። ዋላ ንሕና ከዓ ንበኣሰሉ ኢና። ኣብ ስራሕ ስለ ዘለና ክንሪኦም ከለናስ ንበኣስ ኢና ምስቲ ሰብ። ምክንያቱ ሓደገኛ እዩ። ሓደ ቆልዓ ደይቡ ክውልዕ ከሎ ሲ ኣብኡ እንታይ የጋጥሞ? ከቢድ ሓደጋ እዩ። ስለዚ ኩሉ ሰብ እዚኣ ክፈልጣ ኣለዎ። ዝጠፍአ ምኽንያት ብምኽንያት ስለ ዝኾነ በዓል ሙያ መፂኡ ስጋብ ዝውልዖ ዓቕልን ትዕግስትን ክገብር ኣለዎ እቲ ሰብ። ንምንታይ ጠፊኡ ኢሉ ባዕሉ ክውልዕ ሓደጋ እዩ ዘምፅእ። ንሴዳው ክሕብር ክኽእል ኣለዎ። ነቲ ዝምልከቶ እንድሕር ሓቢሩ ባዕሉ መፂኡ ክውላዕ ዝግብኦ እምበር ከም ዝበለ፣ ከምዚ ሕጂ ክትብሎ ዝፀናሕሲ ንኩሉ ትራንስፎርመራት ሳንዱቕ ነይርዎ እዩ። ብልኬቶ እዩ ድዕፆ ነይሩ። ግን ሕጂ ምናልባት ኣብዚ ቀረባ ግዜ ይሓስቦ ኣለኹ እዚ ትካል እዚኣ ኣነ ኩሉ ሻዕ እየ ክስታይ ዝገብረላ፣ ይዛረበላ እየ ከማን፣ ምስ ሰባት ከማን ይዛረበላ እየ። ሰናዱቕሲ ፍሉይ መዕፀዊ ክግበረለና ኣለዎ እሞ የቐንየልና፣ የቐንየልና፣ የቐንየልና። ጽግሃና ኣብ ካልእ ግዜ ንራኸብ ንኸውን። ሕራይ ብወገነይ እውን የቐንየለይ ነዚ ዕድመ ስለ ዝሃብኩምኒ። ሳይዳ ወረጃ ሰበይቲ ኣሳሳይት ኣካያዲት ብማሕበር ዝተመርጸት እዩ ዝብላ። ብደቂ ኣንስትዮ ባዕለን ንባዕለን ዝመሓደራሉ፣ ብትምህርተን ድዩ፣ ብትብዓተን ድዩ፣ ብመንፈዓተን ድዩ፣ ተሰምየን ተዓዊተን ደቂ ኣንስትዮ ብዙሕ እዩ ሽመን። ሕራይ ወይዘሮ ትዕበ፣ የቐንየለይ እዚ ዕድል እዚ ዝሃብክኒ ንመደብ ሳይዳ። ንስኹን ሓንቲ ካብተን ብሓላፍነት ትሰርሒ ዘለኺ ኣብ ኮርፖሬሽን ኤሌክትሪሲቲ ኤርትራ ኢኺ። ከምተን ክልተ ብጾትኪ ዘዕለልናዮ ስኹን ዕባይ ቤት ትምህርቲ ሰውራ ኢኺ ብዕሸል ክወጺኺ፣ 88 ካብቲ ቴክኒካል ስኩል ቤት ትምህርቲ ስነ ኪነት ዊና ተመሪቕኪ ኢኺ። ኣበይ ኢኺ ተመዲብኪ ሽዑ? መጀመርያ ነዚ ዕድል ዝሃብኩምኒ እንዳ ዜና ብምልእኹም፣ ብፍላይ ከኣ ማና መደብ ሳይዳ የመስግን። ካብኡ ቀጺለ ከምቲ ቅድመይ መተዓቢተይን መማህርተይ፣ ኣብ ስራሕ ከኣ ኣብ ዝተፈላለየ ስጋዕ ሕጂ እውን ምሳይ ዘለዋ ዝገለጽኦ፣ ኣነ ኣብ ዊና ቴክኒካል ስኩል ተማሂረ፣ ብደረጃ ኤሌክትሪሲቲ ቴክኖሎጂ ወጺና፣ ኣብ እንዳ ኤሌክትሪክ ራሕባ ዝበሃል ነበረ፣ ኣብኡ ተመዲበ ማለት እዩ። ብፍላይ ከኣ ኣብታ ናይ መስመር ትብል ናይ መስመር ኣሃዱ ምዝርጋሕ ኤሌክትሪክ ኣብኣ ተመዲበ ይሰርሕ ነይረ ማለት እዩ። ከመይ ነይሩ እቲ ስራሕ ምዝርጋሕ ኤሌክትሪክ? እስከ ተመክሮኺ ገለ ተዘክሮ ተልዩክስ ሕጽር ዝበለ ዕልል። ሕራይ፣ እሺ። ኣብቲ መጀመርያ እኮ ዝከኣል ኣይመስለካን እዩ፣ ናይ ኣወዳት ስራሕ ጥራሕ ኮይኑ እዩ ከማን ዝስማዓካ። ከቢድ እዩ እቲ መስመር። ኣብ ዝተፈላለዩ ቦታታት ከዓ ሰሪሕና ማለት እዩ። ከምቲ ዝገለጸቶ ዮርዳ፣ መጀመርያ ብሓንሳብ ኢና በጺሕና ነይሩ። ኣብ በዓል ዓረብ ሕክምና፣ ዒታሮ፣ ዓምበርበብ፣ በቃ ሂምቦል ኣብ ክልተ ቦታ ማለት እዩ። እቲ እንዳ ክፍሊ ገንዘብ ገለ ነበሮ ቦታ፣ ኣብዚ ኩሉ ሰሪሐ ማለት እዩ። ብፍልይ ዝበለ ግን ትዕበ ፓሎ ትድይቢ ነርኪ ኣብ ሜዳ። ከመይ ነይሩ እስኪ? ከመይ ትብድሆ? ከመይ ደፊርኪ ትድይቢ ነርኪ? ቅድሚኡ ግን እንታይ ክፈልጥ ምደለኹ፣ ንኣሽቱ ኢኹም፣ ንኣሽቱ ኢኽን ከኣ እስኻትክን። ምስቶም ዓበይቲ ገዳይም ተመክሮ ዘለዎም፣ ከመይ ገይሮም ቀልጢፎም ኣሚኖምልክን? ወይ እንታይ ሰጊርክን ንሕና ስለ ዘይንፈልጥ ኣዕልልና እስኪ። እወ። ቀልዓለም ኣይትግበሪ ሕጂ ትሰከፊ። እወ፣ እቲ መጀመርያ እኮ ካብኦም ኢኻ ትመሃር። ክገብር እየ፣ ክሰርሕ እየ። እሳቶምሲ እንታይ ሓሪዶም ዶ ክኢሎሞ እዮም? ዋላ ሓንቲ። ከማኦም ኢኻ ማለት እዩ። ነቲ ኣፍልጦ ጥራሕ ዝጸንሐ ብትምህርቲ፣ ንስኻ ኸኣ ብግብሪ ካብቲ ንሳቶም ክድይቡ፣ ክወርዱ፣ ኣብ ምንታይ ጆይንት ይገብሩ፣ ኣብ ምንታይ ከ፣ እቲ ዝተዓጻጸፍዎ ኩሉ እንዳስተውዓልካ ኢድካ ክትሕውስ ከኣ ትደሊ። ኢድና ክንሕውስ ምስ ጀመርና ከኣ፣ እሳቶም ከኣ ነቲ ክእለትካ ሪኦም፣ ኣብ ዝተፈላለየ ሞያ ከእትዉኻ ይጅምሩ ማለት እዮም። ኣሚኖምሲ ደይቡ ይብሉኻ። እቲ ስራሕካ ሪኦም ከኣ ዕጋበት ስለ ዘሎ ዝህቦም ከኣ ትቕጽል ማለት እዩ። ብፍላይ ግን ኣብዚ ናይ ድሕሪ ሰለስተ ኣርባዕተ ቦታታት ምስራሕና፣ ካብኡ ብዘጥረኽዎ እየ ኣፍዓበት ዳርጋ 8 ወርሒ ሰሪሐ፣ ባጽዕ እውን ከምኡ ሰሪሕና፣ ናይ መስመር ማለት እዩ። ኣብኡስ በቃ ዳርጋ ኢድካ ኣጽሪኻ ከምቶም ቅድሜኻ ነበሩ ትኸውን፣ ምስ ድሌት ሓዊስካ። ነብስኺ ክኢልኪ። እወ፣ በቃ ምስኣቶምሲ፣ እታ ዝገበርዋ ንሳቶምሲ ክገብራ ይኽእል ማለት እዩ። ኣብ ኣፍዓበት ዘጋጠመትኪ ነገር ነይራ፣ ኣብ ሓደ መስጊድ እስከ ኣዕልልኒ። እወ፣ ኣብ ኣፍዓበት እቲ ከተማ ብምልኡ ምሳይ ነይሩ፣ ዕብይ ዝበለ ሰሎሙን ዓዋር ንብሎ። ክልቴና ኮይንና ነዊሕ ኢና ሰሪሕና። ሕጂ እቲ ድኳናት ምስራሕ፣ እቲ ጎደና መስመር ምሃብ ገለ ኩሉ እዚ ሰሪሕናዮ። መጨረሽታ ሕጂ እቲ ዒዶም ቀሪቡ። እቶም ሰብኣይ ከዓ ዕብይ ኢሎም እዮም፣ ብድምፂ ጥራሕ ኣላህ ኢሎም ከስምዑ ይክእሉን እዮም ነይሮም። ሕጂ 20 ፍሎርሰንት ዝኸውን ዳብል ሒዘ ናብቲ መስጊድ ክገብረሉ ከይደ ማለት እዩ። ክነውሕ መዓት እዩ እቲ ገዛ። ሕጂ ሰሎሞን ሕዘለይ ፎርብቼ ኣስካላ፣ ኣነ እንዳደየብኩ ክሰርሕ ከለኹ እቶም ሸኽ ርእዩኒ። በቃ ይስንብዱ። ጓል ኣንስተይትስ ኣብዚ መስጊድና ኣትያ ከመይ ጌራ ትኣቱ ይብለኒ። እዋ፣ እሞ ሽዑ ይወርድ ማለት እዩ። እሞ ደሓን ሸኽና ኣብዚኣ ኣለዋኹም እተን ዝስራሓ ክትገብርዎ ትኽእሉ ተኾንኩም ብደቂ ተባዕትዮ ግበርዎ ኢለ ይምለስ። ሽዑ ገዲፈሎም ከይደ በቃ። ኣብኡ መጺኦም ናብቲ ነበርናዮ ቦታ፣ ኣነሲ ኤሌክትሪክ ዝሰርሑለይ ኣወዳት ሃበኒ ወዲ ሞኬ ኢሎሞ። ኦይ፣ እሳ፣ እዚ ዓቢ ሰብኣይ ዝረኣኻዮን እሶም ጥራሕ እዮም ዝሰርሕዎ። ንሕና ደኣ ዘይ ናይ ሞተር ገለ ጽገና ኢና። እዚ ትገብሮስ እሳ ጥራሕ እያ ኢሎም። ኦይ፣ በሉ እሞ ደሓን ኣማራጺ ተዘየለስ ንዕናይ እዛ ጓለይ ኢሎም ባዕሎም መጺኦም። ለሚኖም ወሲዶምኒ። ደሓር ብምሉኡ ተኺለዮም ማለት እዩ። ምስ ሰሎሞን ክልቴና ኮይና እናተሓጋገዝና ጌርናዮ። ካልእ፣ ወላ ኣብቲ ላዕሊ ውልዕ ጥፍእ ገለ ዴኮሬሽን ገይረላ ነታ ላዕሊ ዘላ ክስታይ ማለት እዩ፣ እታ ትወፀት ናይ መስጊድ። ወላ ኣላህ ክብሉ ከለዉ ገለ ከማን ኣብዛ ኮፍ መበሊቶም ኮይኖም ከይተሸገሩ ስፒከር ገለ ስሒበሎም፣ ጽቡቕ ተገላጊሎም ማለት ሲ ክስታይ ኮይኖም ተሓጊዞም። ካብኡ ናብቲ ዒድ ዓዲሞምኒ፣ ዓዲሞምኒ ናብቲ ቦታና መጺኦም ምስኦም ውዒለ ኣብቲ ገዝኦም ከይደ እንታይ ይብሉ፣ ንዒ ንዒ ግሌና በዓልቲ ቤቶም ምስ ደቆም ንዒ ምሳና ጓል ኣንስተይቲ እንድያ ንዒ ምሳና ኢሎም። ኖ፣ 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 እዚኣ ጓል ኣንስተይቲ ኩነትን ሰብኣያ ምሳይ ኢኽን ትቕርባ ኢሎም ከምዚ ገይሮም ሲ ክስታይ ገይሮምኒ ማለት እዩ። ነብሰ ጾር ከለኺ ከበይ ኢኺ ሰሪሕኪ? ተሰነይ ካብ ኣቑርደት ባሮንቱ ተሰነይ ስጋዕ ናጽነት ኣብ መስመር ምዝርጋሕ ኣብ ናይ ጋሽ ባርካ ኢና ነርና። ናጽነት እውን ኣብኡ ከለና የርኪቡና። ግን ሽዑኡ ጥንስቲ ነይረ፣ ግን መሻሎ ከምዚ ክተርፍ ስደሊ ነበርኩን። ባህጊ ነይሩ ነቲ ስራሕ ፎት እየ። በቃ ይድይብ መስመር ስሕብ ከም ስርዓት ምስ ተመወደት፣ እፈልጡኒ ግን ኣይነበሩን፣ ኣይፈለጡንን። ማለት ቁሩብ ሽፍንፍን ዝበለ ነገር እዩ ነይሩ። መጀመርታኻ ከዓ ግዲ ዘይረአ ኮይኑ፣ ሓር እቲ ሓኪም ግን ርኢኒ። ነቲ ስካላ መዓት እዩ ክነውሕ። ንዕኡ ተሰኪመ እንዳኸድኩ ከለኹ ነቲ ሓላፊና ወልደንስኤ ጥንስቲ ናይ 5 ወርሒ ካብ ዘለዋ፣ ኣብ መስመር ኣደይብኩም ተስርሕዋ ኣለኹም፣ ሓላፍነት ናያታን ናይ ህይወታን ትሕተቱ ኢኹም ምሰሎ። ኣነ ዝፈልጦ ነገር የብለይን ገለ ይብል። ሽዑኡ ንዕስከ ከምዚ ከምዚ ኢልኪ ኣውቂስክና ኣለኺ ገለ በለን። እዋ፣ እሞ እንታይ ኮይነ ደ? እንታይ እሞ ኣለዎ እዩ? በቃ ስጋዕ ዝኸኣልኩ ክሰርሕ እየ። እንድሕር ደኺመ ከዓ ባዕለይ ደኺመ ክብለኩም እየ ኢለ ስጋዕ ዝኣበኹሉ ነይሩ። ናጽነት ኣርኪቡ ማለት እዩ። እዎ፣ እቲ ፓሎ ምድያብ ምናልባት ካልእ ሓደገኛነት ህልዎ ሓካይም ክብልዎ ክእሉ። ይኽእሉ። ካብኡ ተረፈ ጥንሲ እኮ ሕማም ኣይኮነን። ኣዎ፣ ምስ ኣይኮነን። ጠነሳ ገለ ገለ ኮፍ ብላ እምበር ኣዴታትና ጥኑሳት ኮይነን እየን። ዝኩሉ ገጠራት እውን ነብሰ ጾራት እየን ካልእ ዕማም ዝዓማ። ብልክዕ። ሕራይ ንቐጽል በሊ። ኣዎ። ድሕሪ ናጽነት ከ ከም እንታይ ኮንኪ ትሰርሒ ኣለኺ? ኣብዚ ሕጂ ስራሕ ከእትውልና። እወ፣ ሓደ ግዜ ማለት ኣብ ዝተፈላለዩ ቦታ እንደ ሰሪሐ ኣብዚ 30 ዓመት፣ ላቦራቶሪ ነይረ፣ ግምት ክፍሊ ነይረ፣ ኣብ ኤሌክትሪካል ሜንተናንስ ከም ጸሓፊት ነይረ፣ ክሳዕ ናይ ማናጀር እውን ሰክረታሪ ኮይነ ሰሪሐ። ሕጂ ከዓ ኣብዚ ክትብሎ ጸንሐ ሳብ ስቴሽን ኮይኑ ምዕዳል ኤሌክትሪክ ኣብኡ ሰርሕ ኣለኹ። ኣጋጣሚ እታ ናይ ሰክረታሪ እኮ፣ ዳርጋ ን6 ወርሒ ኣብ ኣስመራ ዩኒቨርሲቲ ተወሳኺ ትምህርቲ ወሲደ። ኣብ እንዳ ሃማደኤ ከዓ ብኮምፒውተር ን6 ወርሒ፣ ካብ ኣሜሪካ ዝመፁ፣ ምሂሮምና፣ ዝተፈላለየ ነቲ ዓቕመይ ንምብርካሲ ይመሃር። ኣብቲ ናይ ጥንስን ሕርስን ዘዕርፈሉ እንዳሰራሕኩ ምሸታዊ ከዓ ይመሃር። ከምዚ እንዳገርኩሲ ከበርክት ጸኒሐ ማለት እዩ። ጽቡቕ፣ ሕጂ ኣበይ ኣለኺ ኢልክኒ? ኣብ ምዝርጋሕ ኤሌክትሪክ ምዝርጋሕ እዚ ኤሌክትሪክ። ኖ፣ ኖ፣ ዲስትሪቢዩሽን እንድዩ። ከምዚ ሳብስቴሽን ነቲ ኤሌክትሪክ ዝመጸ ካብ ሕርጊጎ ከምዚ እዛ ጽጋሃና ክትዛረቦ ጸንሐት ምክፍፋል ኤሌክትሪክ ማለት እዩ። መደብ ሳይዳ ንደቂ ኣንስትዮ ብደቂ ኣንስትዮ። እንታይ ኣሎ ዘጋጠመኪ ኣብ ተመክሮኺ እስከ ኣዕልልና። ኣብ ስራሕ እዚ ኣብ ስራሕ። ሳዕሊላህና እያ። እወ። ሰናይት ብዙሕ ነገር። ሓቂ። ንስኺ ከዓ ብወገንኪ። ኤሌክትሪክ ሲ ብፍላይ ኣብዚ ሕጂ ዘለናዮ ወላ ሰብ ክትሓዝ ከሎ ከምዚ ዝበልዎ ብዘይ ኣገባብ፣ መስመር ትንክፉ ገለ ተርእየካ እያ። እቲ ሾርት ክገብር ከሎ፣ ዝኾነ ክዘልል ከሎ ብሬከር ሽዑ ሽዑ የርእየካ እዩ። ኣበየንቲ ክስታይ ኣየንቲ ፊደር እያ እዚ ሓደጋ ጓኒፋ ዘላ የርእየካ እዩ። ሽዑ ተቐዳዲምና ንሕና ነጥፍእ። እንድሕር ጠፊኡ ከዓኒ ክውልዓልካ ስለ ዘይክእል ከም ብሓድሽ ቻርጅ ጌርካ ስሒብካ ኢኻ እቲ ባተን ተጥፍእ ማለት እዩ። ንውሕስነት ወላ መስመር ክወፁ ከለዉ ሰሪሕና ወዲእና ኣለና እሞ ወልዑልና ይብሉኻ። ኖ ኖ፣ ኣነ ይውልዓልኩምን እየ ሕጂ፣ ንሰንተር ንገርዎ እሞ ኣበይ ኣበይ ነይርኩም ከም ዝወዳእኹም ከዓ ይተሓበረና ኢልካ ጸኒዕካ ከምዚ ኢሎምኒ እንድዮም ኣዚዞምኒ እንድዮም ኢልካ ከይድካ ምውላዕ ብጣዕሚ ሓደገኛ እዩ። ዘይወድኡ እውን ክህልዉ ይኽእሉ። እወ። ጽንዓት ገለ የድሊ። ይሓትት ማለት እዩ። የድሊ። እዚ ብሬከራት ከዓ ብዘይ ኣገባብ እንድሕር ጠፊኡ ኣብ ማንዋል ኢኻ ትኣቱ። ኣብቲ ታሕቲ ትራንስፎርመር ዘለዎ ኣብኡ ወሪድካ ከቢድ እዩ። ቻርጅ ጌርካ ብማንዋል ብሓይሊ ኢኻ ጸቒጥካ ተጥፍኦ፣ ወይ ከዓ ክትውልዕ ተኾንካ እውን ትውልዕ። ሕጂ ዝፈጥሮ ድምፂ ኣለዎ ዶ? ከቢድ፣ ብጣዕሚ ከምዚ ከቢድ ብረት ትኮስ ዘሎ ከምኡ እዩ ዝመስል። ሕጂ ዝኾነ ሰብ ኣብኡ ኮይንና ወሊዕና ክስታይ ክነብል ከለና በቲ ጥቓና ሓልፉ ከለዉ ይሃድሙ እዮም። ሂም ምሰለ ይሃድሙ። ድሓር ንሕና ምስ ሰሓቕና፣ "ዋ፣ ሰብ ፍጡር ኣሎ ኣብዚ ውሽጢ?" ኢሎም ከምዚ ኢሎም ይርእዩና እሞ ዘይጽበይዎ ነገራት እሞ ደቂ ኣንስትዮ ንጸንሖ። እዋ፣ እንታይ እዩ ዝነገሩ? በቃ ኣብዚ ሰብ ድሕን ኣብዚ ሓደገኛ ቦታ ገለ ኢሎም ሲ ይድነቑ። ግን እንድሕር ብኣፍልጦ ክገብሮ ኣለኒ ኢልካ ሕልናኻ ኣዕቢኻ፣ እዚ ናይ ክስቶ ስራሕ እዩ፣ ናይ ኣወዳት እዩ፣ ናይ ከምዚ እዩ ከይበልካ ዕግበት ዘለዎ ስራሕ ክትሰርሕ ብጣዕሚ ምስትውዓል ይደልየካ ማለት እዩ። ድልየት ከኣ ምስኡ፣ ሕልና፣ ኩለን እዚኣተን ተደማሚረን ጽቡቕ ስራሕ ክትሰርሕ ትኽእል ማለት እዩ። ኣለዋ ዶ ደቂ ኣንስትዮ ምሳኻትክን? እወ። ከመይ ይዋስኣ? እስኪ ገምግመአን። ኣለዋና፣ ኣለዋና፣ ብጣዕሚ ግዱሳት ኣለዋና። ማለት እታ ብትምህርቲ ተማሂረን ምስ መጻ ድፍረት ሓተካ እዩ ስራሕ እዚ። ድፍረት፣ ካልኣይ ነገር ከኣ ትዕግስቲ። በቃ እዚኣ ከምዚኣ እያ፣ እዚኣ ከምዚኣ እያ፣ እዚኣ ከምዚኣ ኢልካ ክተርእየን ከለኻ ኣስተውዒለን ሪኣ እሞኒ ልክዕ እታ ንስኻ ዝገበርካያ ክገብርኣ ይፍትና፣ ይዕወታ ኸኣ። ማዕረ ወላ ገዲፍካየን ኬድካ ከማን ትቐስን ዝኸኣላ ኣለዋ። ካባና ማለት ካባናስ ዝፍለ ነገር የብለን። ብጣዕሚ ንፉዓት እየን። ስለዚ ተካእትስ ተፍርያ ኣለዋ። ኣለዋና፣ እወ። ንስኻ ተገዲስካ ትምህረን እሞ እሳተን ከዓ ተገዲሰን እቲ ስራሕ እዚ ሒዝኦ። ሕሉፍ ሓሊፍኒ ኣነ ከም ሰብ እዚ ስራሕ እዚ ሲ ኣብዚ ጥራሕ ክትነብራ ኣይኮንክንን። ሰብ እዚ ሓንጎልና ልክዕ ከምዚ ኮምፒውተር ካብኡ ንላዕሊ ከማን ዝተፈላለዩ ሞያ ክቐስም ይኽእል እዩ። ኣብ ሓንቲ ጥራሕ ሲ ኣይተብላ፣ ትምህርቲ ወስኻ፣ እቲ ሞያ ከዓኒ ኣጽኒዕክን ሓዝኦ፣ ኣብ ዘይጥዕም ግዜ ከዓ ኣብ ካልእ ክትኣትዋ ትኽእላ ኢኽን እናበልኩ ብኡ ንእግረ መንገደይሲ ይምህረን የተባብዐን ከዓ ማለት። ጽቡቕ። እንታይ ጸገም ዘጋጥመኪ ኣብ ስራሕኪ ኸ? እወ፣ ሓደ ሓደ ግዜ ከምዚ ኣንደርግራውንድ ኣለዎ እንድዩ። ለይቲ ደቂስካ ኣብቲ ሰዓት 1 2 ቁሩብ ቀም ተብለኻ ምስ ወዳእኻ ኩለን ምስ ሃብካ፣ ሕጂ እዞም ምጽጽላይ ገለ ዝበሃሉ ይኣትዉኻ እዮም ብታሕቲ ታሕቲ ከምዚ ሙቐት ደልዩ ወይ እዞም ሓኽሊ ድሙ ገለ ዝበሃሉ። ማዕጾ ይብሉን። ብታሕቲ ታሕቲ ኣንደርግራውንድ ናይ ቀደም ፓወር ሃውስ ዝነበረ ብታሕቲ ይኣትዉኻ እዮም። ኣይትሪኦምና። ሕጂ ቀይሕ ኮይኑ ርእይዎ ምሽ ትብሎኒ፣ ከምዚ ወይ ዝብላዕ ድዩ ዝመስሎም ወይ ክሞቁ ድዮም ደልዮም የብሉልካ። ኣብኡ ይቐርቡ። ሽዑ ከቢድ ዝኾነ ስፓርክ ገብር፣ ሂምታ ገብር እቲ ለይቲ። ሽዑ ኩልኡ ምሰለ መሃነንካ ጠፋእካ። ሽዑ ግን ከይተዳሃልካ ረጊእኻ በብሓደ ተጥፍአን። እንታይ እዩ ከምኡ ገይሩካ ከዓኒ ኣየንቲ ፊደር እያ፣ ኣበየንቲ ኣትዩ፣ ወይ ኢንካሚን ድዩ ወይ ብደገ ድዩ ወይ ቶታል እንተኾይና ዝኾነ ነገርስ ነቶም ሰንተር ሓቲትና ከምዚ ዓይነት ሽግር ኣጓኒፉና ኣሎ ንብሎም። ሕራይ እምበኣር ከም ብሓድሽ እስከ እንዳወላዕኽን ፈትና ይብሉኻ እሞ ለይቲ ተረጋጊእኻ ትፍትን፣ ትውልዖ ኸዓ ትቕጽል። በዓል ምጽጹላይ ከዓ ግዲኦም ይገብሩ እዮም። ይገብሩ እዮም። መን ኣሎ ተወሳኺ ዘለዎ? ዳርጋ ጠቓቒሳቶ ኣላ እሞ ኣይፍለጥን። ዕድል ክንበኩም። ክግለጽ ከሎ ከምዚ ቀሊል ይመስለና ኣሎ ብክንዛረብ ከለና፣ ክትቀርቦ ከለኻ ግን ከቢድ እዩ። ብፍላይ እዚ ዓንተወይ ዝገልጾ ነበራ ብዝተፈላለየ መንገዲ እዚ ናይ መስመር ተኸፊቱ እዚ ባዕሎም ወልዕዎ ተሓናጊሮም ዝብል ክስታይ ኣዝዩ ከቢድ እዩ። ምኽንያቱ እቲ ቆልዓ ተሓንጊሩ ከሎ ወይ እቲ ዓቢ ሰብ ተሓንጊሩ ሸተት እንተኢሉ ኣበይ ዝኣቱ? ኣብታ ኤሌክትሪክ። እታ ኤሌክትሪክ እንድሕሪ ሒዛቶ ከዓኒ ኣኺልዎ እዩ ማለት እዩ። ስለዚ ብሓፈሽኡ ግን እዚ ኤሌክትሪክ ኣዝዩ ምቁጽጻር ዘድልዮ፣ ኣዝዩ ምስትውዓል ዘድልዮ፣ ከምዚ ትብለኪ ዘላ ሕጂ ምስትውዓል ዘድልዮ። እንድሕሪ እንዳሰራሕካ ከለኻ ተሸቢርካ ወይ ከዓ ገለ ነገር ክስታይ መጺኡካ የለኻን ማለት እዩ። ብዙሕ ነገር ኢኻ ትለኻኽም። ስለዚ መጀመርያ እዞም ኣብ ሳብስቴሽን ክገልጻ ዝጸንሓ ትዕግስቲ ወይ ከዓ ምስትውዓል ወሳኒ እዩ። ምኽንያቱ ቀንዲ ከይለኻኽም፣ ብፍላይ ጽግሃና ዘላቶ ቦታ ሕጂ ከቢድ እዩ። ካብ ሕርጊጎ መጺኡ ናብኡ ትዕበ ዘላቶ እውን ከምኡ ዘይሳነፍ ክስታየት እዩ። ስለዚ እዚ ሲ ኣዝዩ ከቢድ ስለ ዝኾነ ከስተውዓል ይግብኦ፣ ዝተውዕልኦ ከኣ ኣለዋ። ነዚ በዲሄን ወይ ከዓ ነዚ በይነን ለይቲ ብኡ ሓዲረን፣ ብፍላይ እዚ ትዕበ ዝሓደሮ ዘላ ናይ ቃኘው ቦታ፣ እቲ ጥቕኡ ዘሎ ናይ ኢንጂን ዝነበሮ ቦታ ምስ ከፈትካ ከምዚ ገሃነብ እሳት ዘለዎ ክስታይ ከምኡ እዩ ዝመስል። እቲ ክስታይ ከቢድ፣ ሓንቲ ጓል ኣንስተይቲ በይና ክትሓድር ኣብኡ ወይ ከዓ ክስታይ ክኾና ክስታያት እዩ። እዚ ኮታስ ስነ ኣእምራዊ። ሕጂ ነዚ ኢኻ ነዚ ምትባዕ ዘድልዮ ወይ ከዓ ነዚ ኢኻ እቲ ትዕግስቲ ኣጸቢቕካ ክስታይ ክትገብር ዘድልዮ። እዚ ምጽጹላይ ትብለክ ዝጸንሐ ሕጂ ከምዚ ቀሊል ኮይኑ ይስምዓና ኣብ ዘረባ ክዛረብ ከላ። ግን ዳርጋ ፍርቂ ኣስመራ እዩ ዘጥፍእ ዘሎ። እንድሕሪ ኣብቲ ቦታ እቲ ትሕቲ ኣንደርግራውንድ ኣትዩ እሞ ነቲ ክስታይ ኣጋጭዎ እሞ ክስታይ ኮይኑ ፍርቂ ኣስመራ እዩ ዝጠፍእ ዘሎ። እዚ ዓንተወይ ጽግሃና ትብሎ ነበረት ሕጂ ሰባት ለይቲ ክስታይ ገይሮም የሰንብዱና ወይ ከዓ የድሊ ዘረባ ክመልቆም ከሎ ካብዚ ንወዲ ከምዚ እዩ ዝብገስ። ስለዚ እዚ ትዛረብኦ ዘሎ በብወገነን ምናልባት ነዚ ኩሉ እዚ ተጻዊረን ወይ ከዓ ነዚ ኩሉ እዚ በዲሄን ኣብ ከምዚ ደረጃ ምብጽሐን ኣነ ብጣዕሚ እየ ዘመስግነን። ብጣዕሚ ከዓ እየን ክሳይ ኩለን ብገድሊ ዝመጻ ኹና፣ እዘን ኣብዚ ዝጸንሓ ኹና ኩላተን ክስታይ ገይሩ ተዋሂዱ ንባዕሉ እዚ ናይ ሰናይት ሃገር ምሉእ እዩ። ሓንቲ ቆጻሪት ከምዚ ክትብለክ ዝጸንሐት ዓንተወይ ቀሊል ይኸውን ሽምዓ ኣብ ልዕሊኡ ዶ ገለ እቲ እምነት ናህና እታ ቆጻሪት እቲኣሲ ክስታይ እዩ ኣጉል ዝኾነ ክስታይ እዩ ተሓስባ። ሰብ ግን ክፈልጦ ኣለዎ፣ ክርዳእ ኣለዎ። እንታይ ኣድሊ ሕጂ ስራሕና ጎስጓስ፣ ነዚ ከምዚ ጎስጓስን ሓበሬታን ዝያዳ የድልዮ። ብኸምኡ መንገዲ ሰብ ክፈልጥን ገለን ክገብር። እዛ ናይ መስመር ግን ተደጋጋሚያ ተጓንፍ፣ ሞት ክንደይ ሰብ መይቱ እዩ፣ ድሕሪ ሕጂ እውን ከምኡ ከይከውን። እዛ ናይ መስመር ግን እንደ ኣነስ ዋላ እቲ ዝምልከቶ ኣካል ናህና ናይ ስራሕና ናይ ሴታው እቲ ኣብ ስታይ ገይሩ በዚ መራኸቢ ብዙሃን ገይሩ ገለ ነገር ተደጋጋሚ መግለጺ እንተትገብር ዝሓሸ እዩ እምበር ሰብ ክሳይ ክኸውን እዩ። የቐንየልና። ብፍላይ ኣብዛ በዛ እንዳ ቤት መኻእ ናይ እንዳ ዜና ገለ ዋርድያ እዚ ቀረባ እዋን ተታሕዘ። ሽዑ ኣነ ኣብታ ታረኛ ነይረ። እቲ ድምፂ ዝገበረለይሲ ንጸላኢኻ እዩ ዘብል። በቃ ብጣዕሚ እታ ናይ ቪላጆ ትብል ክስታይ ዘላ ፊደር ዘላትኒ ሂም ኢሉ እዩ ተቢሉ። እዋ ገለ ነገር ኣጓኒፉ ኣሎ ማለት እዩ። ገሌና ሽዑ ኣጥፊእና ሓበሬታ ሂብና ማለት እዩ ንሰንተር። ሕጂሲ ቀሊል ነገር የለን። በቃ ገሊኦም ከምዚ ዘይጠቅም መሲልዎም ከምዚ ዮርዳ ዝበለቶ ይሰጥሕሉ። ገሊኦም ናይ ቴሌቪዥን ምስኡ ይኣስርዎ ምስቲ ናይ ዓንዲ። እንታይ እዩ ሕሉፍ ሓሊፍዎምሲ ሳዕሪ በዚሕዎ ኣሎ ሞ ዝብ ከባቢኹም ኢሎምሲ ኣጣል ገለ ኣሲሮምልና ከዱ ዋና ዘይትፈልጥ እየን። ዋ፣ እንታይ እዮም ዝገብሩ ዘለዉ እኻ ትብል። ውሕስነት ዘይብሉ ነገር በቃ ጥንቃቐ የብልና። ብጣዕሚ ጥንቃቐሲ ቅድሚ ኩሉ ክስራዕ ዘለዎ እዩ ኣብ ኤሌክትሪክ። እሞ እቲ ትካልኩም ቀጻሊ ኣብ ሬድዮ ኣብ ቴሌቪዥን እወ፣ ሕጽር ጎስጓስ። ሕጽር ሕጽር ዝበለ ጎስጓስ፣ እወ፣ ተረዳዲእካ ምስ ሚኒስትሪ ዜና ክግበር ዝከኣል መስለኒ። ሓደ ሓደ ሓበሬታ ሳና ኣፍልጦ እዩ እኳ። እምበር በዚ ናይ ስራሕ ዝኣክል ሓደ ግዜ እውን ኣብ ሱዳን፣ ሱዳን ካምሲን ገልቢጥዎሲ ከይድና ነርና ክነዕሪ። ኣነ፣ ኤፍሬም፣ ኣስቴር ሽማ፣ ባዕሉ ጻዕዱ ዝበሃሉ ነይሮምና። ሓገዝ ሓቲቶም ከይድና ክንሰርሕ። ከምዚ ሕጂ ሱዳን ኣዝዮም ማዕቢሎም ኣለዉ ብኤሌክትሪክ። ሽዑ ግን ካባና እዮም ረዳት ዝሓቱ ነይሮም። ኣብኡ ን9 ወርሒ ሰሪሕና ፖርት ሱዳን ከይተረፈ። ሕጂ እንታይ የጓኒፉና? ደቂ ኣንስትዮ ኣይሓልፋን እዮም ኢሎምሲ ጠጠው ኣቢሎምና። በቃ እዚአተንሲ ከመይ ገይረን ርእሰን ተኸፊተን ገለገለ። ዋ፣ እዚኣቶም ኣዋልድ ኣይኮናን። ኣዋልድ ኣይኮነን ኣወዳት እዮም ኢሎም፣ ስረ ጥራሕ ግበራ፣ ዋላ ሓንቲ መንዲል ገለ ትበሃል ከይትገብራ ተባሂልና፣ ርእስና ኣዚና ኣሕጺርና፣ ኣወዳት መሲልና። ድምፅኽን ካጥፍኣ። ድምፅኽን። ከምኡ ኢልና ዝሰራሕናሉ ነይሩ ኣብ በዓል ፖርት ሱዳን። ጡብክን ኢኽን ትገብርኦ ነገር ዘየለ። ዋላ ሓንቲ በቃ ካምቻና ንውሽጢ እቲና ከምዚ ኣወዳት በቃ ኮምፕላሴን ጌርና፣ ክንደይ ጎደናታት ከነዕሪ ንውዕል ነይርና ማለት እዩ። ሕጂሲ፣ ስራሕ እንድዒ ናይ ደቂ ኣንስትዮ ጥራሕ ኣይኮነን፣ ደቂ ተባዕትዮ ጥራሕ ከ ኣይኮነን ዝሰርሕዎ። ነቲ ስራሕ ግን እንድሕር ተላቢስካዮ፣ ባህጊ እንድሕር ኣለካ፣ ነብሰይ ክኽእል እየ እንድሕር ትብል ኮንካ፣ ኣብ ዝኾነ ዓይነት ስራሕ ተመዲብካ ክትሰርሕ ከም ትኽእል፣ ከም ተድምዕን በዚ ኣጋጣሚ ክገልጽ እደሊ። ዝኸበደ ህይወት ዝሓትት ውግእ ከማን ተሳቲፈ። ተሳቲፈ። ጓል ኣንስተይቲ ብልክዕ። እሞ ትዕበ የቐንየልና፣ የቐንየልና። ኩልኽን ኣብ ዝትካል እትሰርሓ ደቂ ኣንስትዮ ኣጆኽን ኣይትሕመቓ ይብል። ነዘን ዝተሳተፋ ወላ እተን ዘይተሳተፋ ካልእ ግዜ ዝሳተፋሉ መገዲ ክህሉ ስለ ዝኾነ ሳይዳ ክሳዕ ዘላ ነቶም ሓለፍትኽን መሳርሕትኽን ከኣ ከምዚ ገይሮም እቲ ምትብባዕክን ምትሕብባር ክቕጽልዎ ንላቦ። ነዞም ኣብዚ ተሳቲፍኩም ዘለኹም ኩልኹም ወድኹም ጓልኩም ከኣ ብጣዕሚ የመስግን። የቐንየለይ። የቐንየለይ። ወዲእና ኣለና።